ከመይ ውዒልኩም? እዚ ከምዚ ክበሃል ዝጸንሐ ሎም መዓልቲ ኣኻኺብና ዘሎ፣ ሕጂ እውን ሎሚ ሓደ ካብቶም ኣቦታት ቃልሲ ዝኾኑ ህይወቶም ብቃልሲ ጀሚሮም ብቃልሲ ዝወድኡ ዓበይቲ ብጾትና መማህራንና ኢና ነፋን ዘለና ማለት እዩ። ኣብታ ክብርቲ ዕለት፣ ዕለት 24 ጉንበት፣ ኤርትራ መበል 34 ዓመት ናጽነታ ክትጽንብል ከላ ብጻይ ወልደንኪኤል ዓሪፉ። ንነዊሕ ግዜ ክብድ ዝበለ ሕማም ተሰኪሙ፣ ነቲ ሕማም እንዳተቓለሰ እዩ ክኸይድ ጸኒሑ። ኣብ መወዳእታ ናይ ሰብ ነገር ስለ ዘይተርፍ መስዋእቲ መጺኡ ማለት እዩ። ስለዚ ኩላትኩም ንስኻትኩም ኣብ መዓልቲ ስራሕ ስራሕኩም ገዲፍኩም ንብጻይ ወልደንኪኤል ንምፍናው፣ ስነ ስርዓት ናይ ምፍናው ክንገብረሉ ምምጻእኩም ብልቢ የመስግን። ነቲ ብቃልሲ ጀሚሩ ብቃልሲ ህይወቱ ዝወድእ ሰብ ጅግና ሓርበኛ ንእሽተይ ግዜ ከምዚ ጌርና ክነፋንዎ ኢልና ክንተኣኻኸብ ኣዝዩ ኣገዳሲ እዩ። ንሱ ግቡእ ገይሩ ሓሊፉ እዩ። ከምዚ ኢልና ንጀጋኑ ብጾትና ክነፋኑ ከለና ግን ብዛዕባኦም ዘይኮነ ብዛዕባና ኢና ዝያዳ ንሓስብ። ነብስና ኢና ንፍትሽ። ብጻይ ወልደንኪኤል፣ ሚስተር ወልደንኪኤል ዕንቅፍ ከይበለ ጌና ብረታዊ ቃልሲ ከይተጀመረ ኣብ ቃልሲ ዝነበረ ሰብ፣ ብረታዊ ቃልሲ ምስ ተጀመረ እውን ኣብቲ ጽንኩር ኩነታት ኣትዩ ተጸንቢሩ ክሳዕ ሕጂ ኸኣ ዝተቓለሰ ሰብ እንተኾይኑሲ፣ ከምዚ ኢልና ተኣኻኺብና ኣብ ሓደ ህሞት ብዛዕባኡ ክንዛረብ ከለናስ ንዕኡ ብዙሕ ንምልኣሉ ነገር የብልናን። ንሕና ግን እንታይ ክንገብር ጸኒሕና፣ እንታይ ንገብር ኣለና፣ ጽባሕ እንታይ ክንገብር ኢና፣ ኣሰር ናይዞም ጀጋኑ ተኸቲልናስ እንታይ ነበርክት፣ ነፍሲ ወከፍና ንኽንሓስብ፣ ነቲ ዝወደቑሉ ዕላማ፣ ብጻይ ወልደንኪኤልን ኩሎም ቅድሚኡ ዝተሰውኡ ብጾትን ዝወደቑሉ ዕላማ ድማ ከመይ ጌርና ኢና ነጽንዖ፣ ከመይ ጌርና ኢና ኣብ መዓርፎኡ ነብጽሖ፣ ነዚ ጾር እዚ ናይ ብሓቂ ተሰኪምና ከም ተቓለስቲ፣ ከም ህዝቢ ኣብ ቦትኡ ክነብጽሕሲ፣ እዚ ናታቶም ታሪኽ ክሳብ ክንደይ ንዓና ሓይሊ ኮነና፣ ጸዓት ኮነና። ስለዚ ነፍስና ንግምግመሉ፣ ነፍስና ንመዝነሉ፣ ኣበርክቶና ንግምግመሉ ግዜ እዩ ዝኸውን። ከምዚ ዓይነት ግዜ ብዙሕ ትምህርቲ ኢና ንወስድ ካብኣቶም። ብሓባር ንወስዶ ትምህርቲ ኣሎ። ኩላትና እቲ ታሪኾም ከምዚ ክንበብ ከሎ፣ ክለዓል ከሎ፣ በብውልቅና እውን በብዘጋጠመና ኣጋጣሚታት ካብቶም ብጾት ንመሃሮ ነገር ኣሎ። መቸም ንሕና ከይተፈጠርና እዮም ቃልሲ ጀሚሮም በዓል ብጻይ ወልደንኪኤል፣ ግን ኣብ ገለ ክፋል ናይቲ ቃልሲ ንኣሽቱ ኮይንና፣ ኣብቲ ናይ ህዝቢ ስራሕ ከኣ ከምዚ ክጥቀስ ዝጸንሐ ኣብቲ ዛንታ፣ እቲ ታሪኽ፣ ብቐጻሊ ሰብ ኣብ ምምልማል፣ ሰብ ኣብ ምምሃር፣ ኣብ ምጉስጓስ ዝነጥፍ ዝነበረ ሰብ ስለ ዝኾነ፣ ኣነ እውን ዕድለኛ ኮይነስ ኣብ ገለ ካብቲ እሱ ትምህርቲ ዝህበሉ ዝነበረ ኣጋጣሚታት ተሳቲፈ ኣለኹ። እቲ ህዝባዊ ግንባር ዝምህረካ ትምህርቲ እቲ ትሕዝትኡ ሓደ እዩ። እቲ ሰብ ክምህር ከሎ ግን ዝህልዎ ኣቀራርባን ጉዳያት ክለዓሉ ከለዉ ብዛዕባ እቶም ጉዳያት ከመይ ገይሩ እዩ ዝሓስብ፣ ብዛዕባኦም እንታይ እዩ ክምህረካ ዝደሊ፣ ጽን ኢልካ ክትሰምዕ ከለኻ ግን ካብ ብጻይ ወልደንኪኤል ኩሉ ግዜ ኣብ ህይወትካ ዘይትርስዖ ትመሃሮ ነገራት ኣሎ። ጥቀስ ነይሩ፣ እዚ እዞም ብጾት መዛንኡ ጠቕስዎ ነይሮም ኣብቲ ኢንተርቪው። ከምዚ ኣኼባ ተኣኪብካ ትምህርቲ ክትክትዕ ገለ ክካየድ ከሎሲ መዓት ረስንታት ዘረባታት እዩ ዘሎ ብዛዕባ ጉዳያት። ብዛዕባ ጉዳያት ከረድእ ከሎ ብጻይ ወልደንኪኤል ግን እቲ ትዕግስቲ፣ እቲ ህድኣት፣ ዋላ ብዛዕባቶም ተረርቲ ዝመስሉ ዝኹርኩሑኻ ነገራት ከመይ ገይሩ ይሓስብ፣ ብልዙብ መገዲ ኣንዊሑ ብዝጥምት ኣቀራርባ፣ መሃሪ ብዝኾነ መንገዲ ክዛረበሎም ክትሰምዕ ከለኻ ብዙሕ ነገር ትመሃር፣ ብዙሕ ነገር እዝክር እየ ኣነ ካብቲ ናቱ። ስለዚ፣ ከምቲ ዝበልክዎ፣ እዚ ሕጂ ከምዚ ህሞት ጠጠው ኢልና ኮፍ ኢልና ኣብ ሓደ ብጾትና ክነፋኑ ክንዝክር፣ ዝኽሪ ክንገብር ከለና፣ ብዙሕ ግዜ ብዛዕባ ነብስናን ካብኣቶም ንቐስሞ ተመክሮን፣ ንለብሶ ክብርታትን መትከላትን፣ ክንሓስብ ኣዝዩ ኣገዳሲ እዩ ማለት እዩ። ስለዚ፣ ከምዚ ዓይነት ኣጋጣሚ ከቢድ እዩ። ማዕረ እቲ ክብደቱ ግን ንዓና ነቶም ዘለና ጾር ዝያዳ እንዳሰከመና ዝኸይድ ነገር ስለ ዝኾነ፣ ሕጂ እውን ነፍሲ ወከፍና እንታይ ጾር ንስከም፣ ከመይ ጌርና ኢና ነዚ ቃልሲ ንቕድሚት ንደፍኦ፣ ኣብ መዓርፍኡ ከመይ ጌርና ነብጽሖ፣ ክንደይ ሽግራት ንሕና ዘይረኣናዮ ሽግራትን ጸበባን ሓሊፎም ዝተቓለሱ ብጾትናሲ፣ ንሕና ኸኣ ኣብዚ ቅድሚት፣ ኣብ ቅድሜና ዘሎ ጉዕዞ ቃልሲ ምዃኑ ይተርፎን እዩ። ጥጡሕ ናብራ ደቂስካ ትሓልፎ ነገር የለን። ስለዚ ካብቲ ናታቶም ጽንዓት፣ ካብቲ ናታቶም ትዕግስቲ፣ ካብቲ ናታቶም ከይተሓለልካ እሞ ኸኣ ብምቕሉል ኣገባብ ህዝብኻ እንዳመራሕካ ናይ ምኻድ ስራሕ፣ ኩላትናስ እንታይ ተማሂርና ኢና ነዚ ብቅድሜና ዘሎ ቃልሲ፣ ብቅድሜና ዘሎ መኸተ፣ ብቅድሜና ዘሎ ሃገር ናይ ምህናጽ፣ ሃገር ናይ ምሕላው ስራሕ እንታይ ጾር ንወስድ? ምሕሳብ እያ እታ ዝዓበየት ነገር፣ እታ ዝዓበየት ህያብ። ከኣ ታሪኾም እንዳረኣናን እንዳመዘንናን፣ ንሕና ከኣ ንቕድሚት ክንድቲ ናቶም ዋላ ክንገብር ተደይከኣልና፣ እቲ ኣንፈት፣ እቲ ማእዝን ናቶም ሒዝና ግን፣ ኣበርክቶ ክንገብር ንሓስብ ኣገዳሲ እዩ። እቲ ዝዓበየ ነገር ከኣ ህያብ ንዓኣቶም ክንህቦም ንኽእል ከኣ ንሱ እዩ። ንሳቶም ኩሉ ሂቦምና እዮም። ስለዚ ንሕና ነንእሽተይ ክንገብሮ ንኽእል ግን፣ ብቐጻሊ እናሃብና ክንከይድ ኣዝዩ ኣገዳሲ እዩ እሞ፣ በዚ ኣጋጣሚ እዚ፣ ንሓዝን፣ ብሓዘን ጥራይ ንሓልፎ ነገር ዘይኮነስ ብሓበን ኣፋኒና፣ ብሓበን እንዳዘከርናዮም ንኩሎም ስውኣት ብጾትና፣ መዓንጣና ሸጥ ኣቢልና ንቕድሚት ክንስጉም እዩ ዝግብኣና። ስለዚ ንመንግስቲ ኤርትራን ንስድራ ቤት ስዉእ ብጻይ ወልደንኪኤልን ጽንዓት ንምነ። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። The Embassy of the State of Eritrea expresses its deepest grief and sorrow on the passing of the honorable veteran fighter and Minister of Local Government, Weldemichael Abraha, on the 24th of May, at the age of 87 in Asmara due to illness. Veteran freedom fighter Minister Weldemichael Abraha joined the Eritrean liberation movement in 1961 and has served his people and his nation in various capacities with great distinction for 64 long years. Minister Weldemichael, who formally joined the EPLF in the field in 1974, was elected to the Central Committee of the EPLF and PFDJ Congresses. ብጻይ ወልደንኪኤል played a pivotal role in cementing the cohesion of the EPLF mass associations as the chairman of the National Union of Eritrean Workers from 1979 to 1987, as well as the chairman of Coordinator Committee of the National Union of Eritrean Workers, Eritrean Students, and Eritrean Women. After independence, Minister Weldemichael served as the governor of the Central Region, Eritrea's ambassador to Germany, the governor of the Southern Red Sea region, the Minister of Transport and Communication, as well as the Minister of Local Government, among others. May you rest in peace. Eternal glory to our martyrs. ዓወት ንሓፋሽ። የቐንየልና፣ የቐንየልና ሱዚ። ካብዚ ቀጺልና ቃለ ምስክርነት ናይ ብጾቱ ተጋደልቲ ክልተ ዝኾና ክንገብር ኢና ማለት እዩ። ቃለ ምስክርነት ድሕሪኡ ናብ ኣብዚ ቃለ ምስክርነት ድህቡ ኣብዚ እውን ብህይወት ዘለዉ ተጋደልቲ ድሕር ኣልዮም ስለ ዘለዉ ማለት እየ። ክሳብ ክንቅጽላ ኢና ማለት እዩ። እሞ መጀመርያ ናብታ ናይ ቃለ ምስክርነት ኣብ ብጾቱ ዓዲ። ወልደንኬል ኣብርሃ ቅድሚ ብኣካል ምርኻብና፣ ኣብ 1967 ካብ ዩኒቨርሲቲ ኣዲስ ኣበባ ሜዳ ምስ ወጻና ካርቱም ኣቲና። ኣብ ካርቱም ነቲ ዝነበረ ኩነታት ንምቕያር ብዙሕ ቃልሲ ካብ ዘካየዱ ሓደ ብጻይ ስዉእ ወልደንኬል ኣብርሃ፣ ተኽላይ ገብረስላሴ፣ ወልደንኬል ገረማርያም ኣብኡ ምንባሮምን እቲ ኩነታት እናጋሕመጠ ስለ ዝኸነ ከኣ ንወጻኢ ከም ዝኸዱን ጸኒሖምና። እቲ ጀሚሮሞ ዝነበሩ ስራሕ ግን ኣዝዩ ንዓና ኣተባባዕን ኣስፊሕና ንኽንጥምትን ሓጋዚ ኮይኑ ረኺበ። ካብቲ ውሽጢ ሃገር ዘሕለፍዎ ማእሰርትን ካልእ ግፍዕታትን ኣብ ውሽጢ ሱዳን እውን ብፍላይ ንብጻይ ስዉእ ወልደንኬል ኣብርሃ ብናይ ኢትዮጵያ ናይ ቆንስል ኣብ ካርቱም ተመዲቡ ዝነበረ ኣብታ ዝነበረሉ ዝነበረት ገዛ ሰለስተ ቦምባ ደርብዮምሉ ምንባሮም ኣጋጣሚ ኮይነን ግን እተን ቦምባታት ከይተተኮሳ ተሪፈን። ሓሊፉ ግን እቲ መስመር ክቕጽልዎ ከይዶም። ኣብ ኤውሮጳ ምስ ከዱ ነቲ ኣብ ኤውሮጳ ዝነበረ ኤርትራዊ ተመሃራይ ብዝተፈላለዩ ምኽንያታት ኣብነት ዝኸውን ውድብ ንምምስራት ኣብ ዙርያኡ ክዓስል ብምሉኡ ዝተኻየደ ቀዳማይ ኣኼባ ኣብ ጀርመን መሪሖሞ በሃል ወልደንኬል ኣብርሃ። እቲ ዝተሓልፈ ቃልሲ ከቢድ እዩ ነይሩ። ከም ዝጠቐስኩ ከኣ ፈተነ ናይ ቅትለት እውን ነይሩ። ኣብ ጽንኩር ኩነታት እዮም ኣቢሎም። ኣብ ውሽጢ ከለዉ እውን ምስ በዓል ትኩእ ደቦ፣ መሓሪ ደበሳይ፣ ተኽላይ ገብረስላሴን ካልኦትን ካልኦትን። ካልእ ምናልባት እቲ ናይ ምንቅስቃስ ሓርነት ኤርትራ ወይ ሓረካ ምድንጓይ ኣብ ምጅማር ናይ ብረታዊ ቃልሲ ስለ ዝነበረ ንዕኡ ከም ድኻም ኣይክረአን እዩ፣ እንድሕር ኣሰሊፍና ዝብል ውሳኔ እውን ተገይሩ ነይሩ በቲ መሪሕነት ናይ ሓረካ። ግን ተጋድሎ ሓርነት ኤርትራ ካብ ፈለምኡ ከኣ ሜዳ ኤርትራ ካብ ሓደ ንላዕሊ ውድብ ክጸውር ኣይክእልን ዝብል መርገጺ ስለ ዝነበረ፣ ነዞም ሽዑ ዝተበገሱ መጀመርያ እኳ ሸውዓተ ኣባላት እዮም፣ ኣብ ዒላ ጻዕዳ ብቓጻ ኣቢላቶም፣ በዓል ሃይለ ሰርፔንተ ዝበሃሉ፣ ኣብርሃ ወዲ ከንቲባ፣ ከምዚኦም ዝኣመሰሉ ሸውዓተ ዜጋታት ተጋደልቲ ማለት ተቐቲሎም። ሕጂ ናይ ምዕብላል ናይ ተጋድሎ ሓርነት ኤርትራ መጺኡ፣ ግን ብመስመር ቅኑዕ ስለ ዘይነበረ፣ ነቲ ምፍላይ ናይ ህዝባዊ ሓይልታት ምስ መጸ ከኣ፣ ንዕኡ ብምሉእ ሓይሎም ክድግፍዎ፣ ንዕኡ ዝኸውን ምቹእ ናይ ደገፍ ኩነታት ንምፍጣርን ከኣ፣ ካብ ኣበርቲዖም ዝተቓለሱ ሓርበኛታት እዩ ብጻይ ወልደንኪኤል። እዚ እቲ ዝፈልጦ ማለት እዩ። ኣብ ሚዩኒክ ኣብ ዝተገብረ ኣኼባ፣ እቲ ቀንዲ ኣጀንዳ ዝነበረ ሽዑ፣ ምስቲ ምፍላይ ናይዚ ንተሓኤ መሪሕነት ዝተቓወመ ኣካላት፣ እቲ ብሶዶሓኤ ዝወፀ ቀዳማይ ክፋልን ብዒላ ዓላ ኣቢሉ ዝተፈልየ ካልኣይ ክፋል፣ ንህዝባዊ ሓይልታት ንምቋም ኣብ ዝበጋገሰሉ ዝነበረ እዋን እዩ ተገይሩ እቲ ኣኼባ ኣብ ሚዩኒክ። ኣብኡ ሕጂ እቲ ንመን ንደግፍ ዝብል ሕቶ ኣዝዩ ኣካታዒ እዩ ነይሩ። ብዙሓት ኣባላት ተሓኤ፣ ገሊኦም እውን ኣብ መሪሕነት ደረጃ ዳርጋ ዝነበሩ፣ ኣብቲ ኣኼባ ተሳቲፎም ስለ ዝነበሩ፣ ነቲ ንህዝባዊ ሓይልታት ነዚ ተቃዋሚ ዝወፅእ ዘሎ ንደግፍ ዝብል ኣካታዒ ዝነበረ ኣርእስቲ ንምዕንቃፍ ብዙሕ ሓጎፅጎፅ ነይሩ፣ ክትዕ ነይሩ። ኣብ መወዳእትኡ ግን ነዚ ዲሞክራሲያዊ ምንቅስቃስ ሓይልታት እዚ ደጊፉ ንክወፅእ እቲ ጉባኤ ካብቶም ገዳይም ተቓለስቲ ከም በዓል ወልደንኪኤል ነቲ ፀይቅታት ናይ ቅየዳ ቃማ ፅቡቅ ገይሮም ከቃልዕዎ ስለ ዝኸኣሉ፣ ኣብ መወዳእትኡ ህዝባዊ ሓይልታት ብምድጋፍ ቀዳማይ ጉባኤ ብዓወት ዛዚሙ። ስለዚ እቲ ተራ ናይ ብጻይ ወልደንኪኤል ኣብ ምቋም ናይቲ ሓፋሽ ውድባት ኣብ ኤውሮጳ እውን መሰረታዊ ዝኾነ ተኣትሎ ተራ ነይርዎ እዩ። ክሳብ ናይ 73 ኣብ ፓቪያ ዝተገብረ ራብዓይ ጉባኤ ብጻይ ወልደንኪኤል ኣብቲ ቅኑዕ መኣዝን ንክመጽእ እቲ ምንቅስቃስ ኣብ ምድልዳሉን ኣዝዩ ኣገዳሲ ተራ ከም ተጻወተ ብሰነድ ዝተረጋገጸ ዝረኸብናዮ ሓበሬታ እዩ። ስለዚ ከም መበገሲ ቅድሚ ብኣካል ምልላይናን ምፍላጥናንሲ ብከምዚ ብታሪኽ እውን ስኑድ ሓበሬታ ስለ ዝጸንሓና ድሮ ብዛዕባኡ ኣፍልጦ ነይርና ማለት እዩ። ብድሕሪኡ ግን ኣብ 79 ኣብ ዓራግ ኣብ ዝተገብረ መስራቲ ጉባኤ ናይ ማሕበር ሰራሕተኛታት ከምኡ ናይ ደቂ ኣንስትዮ ብሓባር ዝተገብረ እዩ። እተን ኣብ ዝተፈላለየ ከባቢታት ዝነጥፋ ዝነበራ ማሕበራት ብሃገር ደረጃ ክምስረታ ከለዋ ንኣብነት ሰራሕተኛታት ኣብ ውሽጢ ኤርትራ ዝነበሩ ሰራሕተኛታት፣ ኣብ ኤውሮጳ ዝነበሩ ሰራሕተኛታት፣ ኣብ ማእከላይ ምብራቕ ዝነበሩ ሰራሕተኛታት ንኩሉ እዚ ዞባታት እዚ ወኪሉ ኣብ ዓራግ ኣብ ዝተገብረ ጉባኤ እቲ ሃገራዊ ማሕበር ሰራሕተኛታት ኤርትራ ሃማሰኤ ቆይሙ ማለት እዩ። ብጻይ ወልደንኪኤል ከኣ ሽዑ ኣቦ ወንበር ናይቲ ማሕበር፣ ናይቲ ዝቖመ ማሕበር ሰራሕተኛታት ኤርትራ ብሃገር ደረጃ ኮይኑ ተመሪጹ ማለት እዩ። ኣብቲ እዋን እቲ እተን ዞባታት ክውከላ ስለ ዝነበረ ናብቲ መሪሕነት ገለ ተፈጻሚ ሽማግለ ዝኣተዉ ዋላ ካብ ኤውሮጳ እውን ነይሮም። ገሌና ከዓ ማእከላይ ባይቶ ሰፍሕ ዝበለ መሪሕነት ናይቲ ማሕበር ኣብኡ ኣቲና ማለት እዩ። ማእከላይ ባይቶ ይበሃል። ስለዚ ካብ ሽዑ ጀሚረ ኣነ ኣባል ማእከላይ ባይቶ ነቲ ብሃገር ደረጃ ዝቖመ ማሕበር እውን ነይረ ማለት እዩ። ኣብ ምውዳብን ምንቃሕን ናይ ህዝቢ ዝነበሮ ተራ ኣዝዩ ልዑል እዩ ነይሩ። ተቐባልነቱ ኣዝዩ ልዑል እዩ ነይሩ። ምናልባት ነዚ ሓቂ እዚ ክድርዕ ዝኽእል ክጠቕሶ ዝደሊ ኣብቲ መጀመርያ ዓመታት ዋላ ድሕሪ 79 እውን እንተኾነ ሓያሎ ዝተፈላለዩ ምኽንያታት ኮርዮም ተገራጭዮም ዳርጋ ካብቲ ቃልሲ ግልል ኢሎም ዝነበሩ ንዓቶም ተመሊስካ ናብቲ መስመር ንምእታዎም ኣብ ዝግበር ዝነበረ ስራሕ ናይ ብሓቂ ንኡድ ዝኾነ ኣስተዋፅኦ ገይሩ ተቐባልነት ስለ ዝነበሮ ከም ባህሪ ብጻይ ወልደንኪኤል ሓቃል ወይ ዓቕሊ ህዱእ ባህሪ ዘለዎ ምስ ሰብ ክዋሳእ ብቐሊል እንታይ ትብሎ ቋንቋ ክረዳዳእ ዝኽእል ኮታስ እቲ ተመክሮ፣ እቲ ዓቕሚ፣ እቲ ብቕዓት ኩሉ ኣብ ቦትኡ ኮይኑ ምስ እቲ ናይ ምውዳብን ናይ ምዕጣቕን ስራሓት ናይቲ ሓፋሽ ማሕበራት ዝነበረ ሓያል ዝኾነ ኣበርክቶ ክገብርሲ ክኢሉ እዩ። ብጻይ ወልደንኪኤል ካብ ሰብዓታት፣ ካብ 75፣ 76 ዘሎ ግዜ ኢና ንፋለጥ። ብስራሕ ግን ብቐረባ ነዊሕ ዓመታት ኢና ሰሪሕና። ምኽንያቱ ኣብ ስራሕ ነይሩ ቀንዲ ናይ ተልእኾ። ካብዚ ቀጺልና ቃለ ምስክርነት ካብ ጸሓፊ ተመራማሪ፣ ናይ ታሪኽ ተመራማሪ ተጋዳላይ ብጻይ ኣለምሰገድ ተስፋይ። ኣለምሰገድ ተስፋይ ኣብዚኣ ቃለ ምስክርነቱ ክህበና እዩ። ናብ መድረኽ ኣለምሰገድ። ደሓን ዶ ውዒልኩም? እዚኣ እኳ ሃንደበት እያ ሕጂ። ተዛረብ ተባሂለ ይዛረብ ዘለኹ፣ ግን ንወልደንኪኤል ኣብርሃስ ደስ እናበለኒ። እንታይ በየን ከም ዝጅምር ጠፊኡኒ፣ ግን መጀመርታ ኣነ ተጋዳላይ ኮይነ መጀመርታ ሜዳ ክኣቱ ከለኹ፣ ካብቶም ኣቐዲመ ዝረኣኹዎም ተጋደልቲ ሓደ ቀይሕ ጽቡቕ ምልኩዕ ኣዝዩ ቀይሕ ሰብ ርእየ፣ ከምዚ ጋዜጠኛ መሲሉኒ መጀመርታ። ድሓር መን እዩ ኢለ ተሓተትኩ፣ ወልደንኪኤል ኣብርሃ ይበሃል ኢሎምኒ። ሕጂ ኣነ ሽዑ እውን ድሕሪት ናብ 50ታት ተመሊሰ። ተማሃራይ 10ይ፣ 11 ከለኹ፣ 60፣ 59 ኣብቲ ግዜታት እቲ። መምህር ወልደንኪኤል ኣብርሃ ሽሙ ኣብቲ ግዜ እቲ ኦልሬዲ ግኑን እዩ ነይሩ። ኣብ 61 ገጹ 11 ክፍሊ 12 ከለና መምህር ወልደንኪኤል ዝበሃል ኣብ ማሕበር ሸውዓተ ተታሒዙስ ተኣሲሩ ተቐጥቂጡ ምዝራብ ኣብይዎም ነቶም ፖሊስ ገለ ዝብል ወረታት ክመጸና እዝክር ተማሃሮ ኮይና። ስሙ ምስ በዓል ትኩዕ ተኮ፣ ካሕሳይ ባህልቢ፣ መሓሪ ደበሳይ፣ ምስዞም ከምዚኦም ዝመሰሉ ቀዳሞት ተጋደልቲ፣ ቀዳሞት ሓርበኛታት ኣባላት ናይ ማሕበር ሸውዓተ ኣብቲ ግዜ እቲ ኣነ ንወልደንኪኤል ብወረ ከም ኣብነት፣ ከምዚ ሮል ሞደል ከምኡ ካብ እንወስዶም ዝነበርና ሓርበኛታት እዩ ነይሩ ወልደንኪኤል። ደሓር ከም ተጋዳላይ ምስ ፈለጥክዎ፣ ከምዚ ክገልጾ ዝጸናሕኩ፣ እቲ ባህርያቱ፣ እቲ ኩሉ እቲ ምቕሉልነቱ፣ ሓደ ካብቲ ናይ ብሓቂ ዝስሕበኒ ዝነበረ እዩ። ኣብዚ ዝሓለፈ 10 ዓመት ዝገብር ደኾን ምስኡ ኮፍ ኢልና ሓደ ክልተ ግዜ፣ ሰለስተ ግዜ ስፍሕ ዝበለ ቃለ መጠይቕ ናይ ታሪኽ ህይወቱ ጌርና ኢና። እዚ ዓንቶይ ሚኒስተር ተስፋይ ክገልጾ ዝጸንሐ፣ ካልኦትን ብርሃነ እውን ክገልጽዎ ዝጸንሑ፣ እቲ መስርሕ ናይ ከመይ ኢሎም ካብ ኣስመራ፣ ካብ ኤርትራ ናብ ሱዳን ከም ዝኸዱ፣ እዚ ኩሉ ምስ ኣዕለልና፣ ካልእ ናቱ ዝገርመኒ ዝነበረ፣ ንሕና ካብ 61 ኢና ንቖጽር ዘለና፣ 64 ዓመት ንብል ዘለና። ግን ዓቢ ሓዉ ኣቶ ጸሃየ ኣብርሃ፣ ሓደ ካብቶም ናይ ማሕበር ኤርትራን ኤርትራውያን ቀንዲ ተዋሳእቲ ኣባልን ናይታ ማሕበር ጥራሕ ዘይኮነሲ፣ የማናይ ኢድ ዳርጋ ናይ ኣቶ ወልደኣብ ወልደማርያም ዝነበረ እዩ ጸሃየ ኣብርሃ። ሕጂ ብንእሽትኡ ከሎ ወልደንኪኤል ጸሃየ እንዳለኣኾ ብዙሕ ናይ ሰውራ ናይ ፖለቲካ ነገራት የካይድ ነይሩ እዩ። ይለኣኽ፣ ወረቓቕቲ ይብትን፣ ከም ዝመሰለ ነገራት ይገብር ነይሩ። ስለዚ 64 ጥራሕ ዘይኮነስ ካብኡ ንላዕሊ ናብ 68፣ 70 ዓመት ገጹ ኣብ ህይወቱ ኣብ ቃልሲ ዘሕለፈ ሰብ እዩ ወልደንኪኤል። ኣብ 1962 ፈደሬሽን ምስ ፈረሰ፣ እቲ ህዝቢ ኣብ ፍርሒ ኣትዩ ነይሩ። ኣዝዩ ዓሚቕ ፍርሒ። ምኽንያቱ ቅድሚ እታ ፈደሬሽን ምፍራሳ መዓልቲ ምሸት ጦር ሰራዊት ካብ መዓስከሮም ለቒቖም ኣብ ውሽጢ ኣስመራ ተፈንዮም እምቢ ያለ ሰው ጥይት አጉርሰው፣ እምቢ ዝበለ ጥይት አኹርሰው እናበሉ ሆው ስለ ዝነበሩ፣ ነፈርቲ ኲናት ከኣ ኣብ ልዕሊ ኣስመራ ይዝንብያ ስለ ዝነበራ፣ ቅድሚ እቲ ፈደሬሽን ምፍራሱ መዓልታት ማለት እዩ፣ እቲ ህዝቢ ብሓቂ ፈሪሑ ነይሩ። የፍርሕ እኳ እዩ ነይሩ እቲ ኩነታት። ስለዚ ፈደሬሽን ምስ ፈረሰ ዋላ ሓንቲ ነገር ተቃውሞ ዝበሃል ነገር ርኡይ ዝኾነ ተቃውሞ ኣይረኣየን። እቲ ህዝቢ ብውሽጡ እዩ ሓሪሩ እምበሪ ተቃውሞ ኣይረኣየን። ሕጂ ተጋድሎ እዞም ማሕበር ሸውዓተ ከምዚ ኢልና ሱቕ ኢልና ክንገድፎ ኣይግባእን እዩ። ገለ ነገር ንግበር ኢሎም ሓደ ሰብ ኢሉ ኣብ ሱዳን፣ እቶም መሪሕነት ማለት እዩ። ካብ ሱዳን ሰብ ልኢኾም ሓደ ዴሞንስትሬሽን ግበሩ ይበሃል። ሙሳ ኣራውሖ ዝበሃል እዩ ዝመጾም። እሞ ንሕናስ ከመይ ማለት እዩ፣ ከመይ ጌርና ኢና ዲሞንስትሬሽን ንገብር፣ ኣብዚ ክንተሓዝ ኢና፣ ዘይከውን ነገር እዩ ገለ ዝብል ክትዓት ነይሩ ኣብቲ መንጎኦም። በዓል ወልደንኪኤል ሕጂ ካብቶም መራሕቲ እዮም። ሽዑ ካብ ቤት ማእሰርቲ ዝወፁ እዮም። ካብ ወፂኦምስ ከም ብሓድሽ እዮም ዝንቀሳቐሱ ዘለዉ። ግድን ክኸውን ኣለዎ ስለ ዝተባህለ፣ ሕጂ እዛ ክትሪእዋ ዝጸናሕኩም ሓንሳእ ፍሪዶም ትብል ዘላ ጽሕፍቲ፣ ንሱን ወልደንኪኤልን ሙሳ ኣራሖ ዝበሃል፣ ኖ፣ ኖ፣ ሙሳ ኣራሖ እቲ ተላኢኹ ዝመጸ እዩ። ኑር ዓብደልሓይ፣ ኣሎ መስለኒ፣ ገለ ኤሮጳታት ኣሎ። ኑር ዓብደልሓይን ንሱን ክልቲኦም ናብ ሓንቲ ዘይፍልጥቲ ቦታ፣ በዚ ገዛ ባንዳ ሓበሻ ገጻ፣ ናብ ሓንቲ ገዛ ኣብኡ ኣትዮም፣ ኩሉ እቲ ፕላካርድስ ገለ በለ ኣምጺኦም፣ ዝተፈላለየ ጭርሖታት፣ ዝተፈላለየ ጭርሖታት በትን በትን ብትግርኛን ብእንግሊዝን ብዓረብን። እዛ ናይ እንግሊዝ ኣብዛ ትመጽእ ዘላ መጽሓፈይ ካብኣ ዝተወስደ እያ መስለኒ፣ እታ ጭርሖ ገይሮም ክልቲኦም ጭርሖ ኣዳልዮም። ሕጂ እንታይ ተሰማሚዖም? በዓል ወልደንኪኤል እዮም ሕጂ ዝመርሕዎ ዘለዉ፣ ኣይከውንን ኢሎም ነይሮም፣ ግን ንፈትን ብምባል እዩ። ሕጂ እንታይ ተሰማሚዖም? እቶም ኣባላትን እቶም ካልኦት መንእሰያትን ገለመለን በዘን ናይ ኮምቢሽታቶ ዘለዋ መገብቲ ጽርግያታት፣ እዘን ባይወይስ፣ ብኣተን በትን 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 ብዝተፈላለየ ቦታታት ተሰሪዖም ጸንሑ። ኣብኡ ተሓቢኦም ጸንሑ። ገሊኦም እንዳ ሻሂ ክጸንሑ፣ ገሊኦም እንዳ ገለ፣ ገሊኦም እንዳ ገለ ኩነታት። ደሓር በዓል ወልደንኪኤል ከኣኒ ነቲ ጽሑፋት ኣዳልዮም፣ ጭርሖታቶም ሒዞም ካብቲ ላዕለዋይ ሸነኽ ናይ ምብራቓዊ ሸነኽ ናይ ኮምቢሽታቶ ካብኡ ጀሚሮም ኣብኡ ሕጂ ቆንስላት ነይሮም። እቲ ናይ ገላንትሪ ሃንኪ ዝነበረ እቲ ገለ ዳይሬክተር ቆንስል ናይ እንግሊዝ እዩ ከዓ ነይሩ። ኣብቶም ቆንስላት ኣብቶም ገለመለ ወረቓቕቲ ደርብዮም ካብኡ እንዳበሉ ንኣስመራ ውሽጢ ንኮምቢሽታቶ ክኣትዉ እሞ እቶም በቲ ወሰን ዝነበሩ ከዓ ክሕወስዎም ሕጂ ተሓባቢሮም ብምሉኦም ናብቲ ግቢ ወይ ናብቲ ባይቶ ገጾም ክኸዱ እዩ ሓሳብ ነይሩ። ግን እታ ፕላን ፈሺላ፣ ምኽንያቱ ተፈሊጣ እታ ፕላን። ሕጂ ሓደ ካፕተን ሰራዊት ሒዙ ገለ ሒዙ ገና ኣብታ ካቴድራል ከይበጽሑ ከሎ በቲኖሞም። በቲኖሞም እቲ ወረቓቕቲ ግን ሒዞም ኣብቲ ከተማ ኣትሊስት ሓደ ሴምብላንስ፣ ሓደ ንእሽተይ ናይ ተቃውሞ ኣርእዮም። ሸዓ ሸዓ ከም ብሓድሽ እዮም ዝእሰሩ። ድሕሪ ማእሰርቲ ሽዑ ከምዚ ክገልጽዎ ዝጸንሑ ናብ ዝተፈላለዩ ቦታታት ይኸዱ። ስለዚ ወልደንኪኤልሲ ናይ ኣክሽን ሰብ እውን እዩ ነይሩ። ናይ ፖለቲካ ጥራሕ ዘይኮነ ናይ ኣክሽን ሰብ እዩ ነይሩ። የቐንየለይ ስለ ዝሓተትኩምኒ። እሞ ክብል ንስኻ ከዓ ሽመይ ስለ ዝረሳዕካ የቐንየለይ። ምኽንያቱ ከምዚ ኩሉ ሰብ ዝፈልጠካ መስለካ እሞ ፈሳሕሳሕ ካብ ምባል ስለ ዘድሓንካኒ የቐንየለይ። ንቤተሰብ ናይ ወልደንኪኤል ኣብርሃ ጽንዓት እምነ። ኣሜን። ኣርካናትና ክንፋኑ ከለና በቲ ንቡር ክብሪ ናይ ኣርካንነቶም ዝስምዓና ርዝነቱ ክንድቲ ደይብናዮ ዘለና ሃገራዊ ክብሪ ንሕበነሉ ነገር እንተሎ ኸኣ፣ እዚ ናይ ሕጂ ዘሎ ወለዶ ወትሩ ሃገረይ ዝብል ስለ ዝተሃንጸ ምዃኑ ደበስና ስለ ንኣምን። ንሚኒስተር ወልደንኪኤል ኣብርሃ ክገልጾ ኣይክእልን እየ። ናይ ሕልና ዕረፍቲ ክበኒ ግን ሌላ እዩ ክገልጽ። ኣብ 1977 መጀመርያ ናይ ቃልሲ ጽልዋይ መጀመርያ ኣብ ሓራ ከተማ ደቀምሓረ ከም ላዕለዋይ ሓላፊ ናይ ባዶ ሽዱሽተን ማእከላይ ሽማግለ ህዝባዊ ግንባርን ኣብ ዝነበረሉ እዋን፣ ህዝባዊ ግንባር ሓያል ናይ ምምዕዳው ናይ ርእስኻ ምኻል ኣተሓሳስባን ናይ ምህናጽ ስሩዕ መደባትን ንዳሕራይ ዘማዕዱ ራእዮምን ንምትግባር ንሓካይም ዝኾኑ ንናይ ሞዴስ ሕጽረታት ወዘተ ምስ ምሕዳስ ሓራ ከተማታት ሞያዊ ዓቕሚ ሰብ ናይ ምህናጽ ንዘሎ ሕጽረታት ሰፊሕ መሬት ህዝባውን ማሕበራውን ኣገልግሎት ናይ ምዕባይ መደብ ፊደል ዝቖጸረ ዝተማህረ ኣብ ኣበርክቶ ናይ ምምዳብ መደብ ዝዓለመ ስለ ዝነበረ፣ ንማሕበራዊ ሽግራት ውድብ ህዝብን ዝቖመ ዕማም ንምስላጥ ናይ መጀመርያ ሕክምናን ካልኦት መደባትን መባእታዊ ናይ ሕክምና ትምህርቲ ወሲድና ንኽነበርክት ካብቶም ዝመደቡኒ ኣቦ እዩ። ኣቦ ምባለይ ናይቲ እዋንቲ ልዑል ኣኽብሮት ኣመለኻኽታይ ንምግላጽ እየ። ድሕሪ እዚ ግን ስትራቴጂካዊ ምዝላቕ መወዳእታ ኣብ 1978 ስለ ዝኾነ፣ ምስ መባእታዊ ትምህርቲ ሕክምናይ ስለ ዝተሰለፍኩ ክቡር ብጻይ እዩ። ሚኒስተር ወልደንኪኤል ኣብርሃ ኣብ ዝተፈላለየ ኣጋጣሚ ንራኸብ እኳ እንተነበርና፣ ከም ክቡር ኣቦን ክቡር ብጻይን ኩሉ ገና ቆላሕ ክብለካ እንከሎ፣ ክሰምዓካን ክርድኣካን ዝሕልን፣ ድሕሪ ምስማዕ ከኣ ብህድኣትን ብትዕግስትን ቃላት መሪጹ፣ ጥሙር ሓሳባትን ምኽርን ማዕዳን እምነትን ሕልናዊ ዕግበትን መትከላዊን ውድባውን ኣመለኻኽታ ብጽንዓት ትውፊትን ቅልስ ዘስንቕ ኣቦ መንፈሱ ዘርእየካ ኣርካን እዩ ነይሩ። ምናልባት በዞም ዝገልጾም ዘለኹ ተራ ዘረባ ትዕዝብተይን ተሃነይን ሓዘነይን ክገልጽ እንተፈተንኩ፣ መግለጺ ቃልሱን ሃገራዊ ኣበርክቶኡን ግን ካብ ምንቅስቓስ ሓረካ ማሕበር ሸውዓተ ክሳዕ ዕለተ ዕረፍቱ ንኣስታት 65 ዓመት ኣብ ኩሉ መድረኻት ናይቲ ቃልስን ገደልን ገደሉን ግን ከም ኩሉ ግዜ ተራ ሓፋሽ ኣብ ቃልሲ እምበር ተራ ውልቀ ሰብ ኣብ ቃልሲ ስለ ዘይተገልጸ፣ ብሕጂ ንዝመጽእ ወለዶ ክግለጽ ብልብን ብሕልናን ስለ ዝኣምን፣ ንእምነተይ ሒዘ ክፋኖ ከለኹ፣ ንእምነትን ጽንዓትን ጅግንነት ወትሩ ኣብ መትከል ብምእማን፣ ዘለኣለማዊ ቅሳነት ዕረፍቲ ንሰማእታትና፣ ወትሩ ዓወት ንሓፋሽ። የቐንየልና ብጸይቲ ኣልማዝ። ካብዚ ቀጺልና ሓንቲ ግጥሚ ክትህልወና እያ። ብጻይ ኤርምያስ ዘርኣይ ሓንቲ ግጥሚ ከስምዓና እዩ። የቐንየለይ። ወትሩ ክትዝከር ኢኻ። ኤርትራዊት ኣደ ጀጋኑ ተፍሪ፣ ህርኩታት ጻዕራማት ዝሓልፉላ ብኽብሪ። ኣነ ክብጀወላ ከፍስሰላ ደመይ፣ ህይወተይ ኣይበቀላን ንኤርትራ ዓደይ፣ ብምባል እዩ ንሜዳ ዝወፈረ ከይበለ ስድራይ። ሃገር ኣቐዲሙ ቅድሚት ዝኣገረ፣ ገዲም ሓርበኛ ተጋዳላይ ወልደንኪኤል ንገድሊ ዝወፈረ። ኣብ ዝተፈላለዩ ጽፍሕታት ተዋፊሩ ህዝብን መንግስትን ዘገልገለ፣ ቅድምን ድሕሪ ናጽነትን ከይተሓለለ እጃሙ ኣበርኪቱ እዩ ዕዙዝ ዋጋ ዝኸፈለ። ብዓቐን ኣይግለጽን ኣበርክትኡ፣ ኣፈጻጽማ ዕላምኡ መዳርግቲ ኣልቦ እዩ። ምስ ምጅማር ብረታዊ ቃልሲ ኣብ ግዜ ንእስነቱ፣ ኣሃዱ ኢሉ ፈለሞ ተጸንቢሩ ምስ ብጾቱ፣ ኣብ ምንቅስቓስ ሓርነት ኤርትራ ተወዲቡ ኣርኣየ ጽንዓቱ፣ ፖለቲካዊ ቃልሲ ናጽነት ምዃኑ ኣመስኪሩ ብትብዓቱ። ድሒሩ ተሰሊፉ ኣብ መሳርዕ ህዝባዊ ሓይልታት፣ ኣዝዩ በሊሕን መስተውዓልን ፍጥረት፣ ብብቕዓቱ ኸኣ ሓላፊ ባዶ ሽዱሽተ ንክኸውን ተዋህቦ መዝነት። ድሩት ኣይነበረን ሓላፍነቱ ጽፈት ስርሑ፣ ኣቦ መንበር ሰራሕተኛታት ኤርትራ ብምዃን መሪሑ። ዓቢ ተራ ኣበርኪቱ እዩ ኣብ ምሕያል ውዳበታትን ምንቃሕ ዜጋታት፣ ተሳቲፉ እዩ ኣብ ቀዳማይን ካልኣይን ውድባዊ ጉባኤታት። ኣባል ማእከላይ ሽማግለ ህዝባዊ ግንባር፣ ኣባል ማእከላይ ባይቶ ህዝባዊ ግንባር፣ ሓርበኛ ተጋዳላይ ወልደንኪኤል ብተወፋይነቱ ይዝከር። ብድሕሪ ናጽነት ኣብ ምሕደራውን ዲፕሎማስያውን ስርሓት ግቡኡ ፈጺሙ ብትግሃትን ብዘይተብላባነት። ድሕሪ ምዝዛም ረፈረንደም ናብ ኣሜሪካ ተጓዒዝካ፣ ሓደ ካብቶም ወከልቲ መንግስቲ ኤርትራ ኮይንካ፣ ኣብ 28 ግንቦት 1993 ታሪኻዊት መዓልቲ ተረኺብካ፣ ኣብ ኣፍ ደገ ሕቡራት ሃገራት ባንዴራና ከተንበልብል ተዓዛቢ ነይርካ፣ ሰንደቕ ዕላማና ኣብ ቅድሚ ዓለም ክትስራዕ ብዓይንኻ ርኢኻ። ዳይናሚካውን መተካእታ ዘይብልካ ሓርበኛ ተጋዳላይ፣ በሊሕ፣ ለዋህ፣ እሩም ጠባይ፣ ዓቃል ፈጺምካ ዘይትደሃል ስራሕኻ ብህድኣት ትዓዪ፣ ብኸመይ ከም ዝገልጸካ ሓርቢቱኒ ንዓይ። ኣብ ገድሊ፣ መኸተ፣ ህንጸትን ልምዓትን ዓብዪ ሰረት ገዲፍካ፣ መዋእል ህይወትካ ረብሪበ ደኺመ ከይበልካ፣ 75 ሚእታዊት ዕድሜኻ ብዘይ ዕረፍቲ ኣሕሊፍካ፣ ንኤርትራና እምኒ ኩርናዕ ኣንቢርካ። ምዕባለን ህንጸትን ኤርትራ ከይረኣኻ፣ መስዋእቲ ቀዲሙካ ካባና ተፈሊኻ፣ ኣብነታዊ መራሕን ኣመሓዳርን ኔርካ። ሓርበኛና፣ ብህይወት ከለኻ ሃገራዊ ሓላፍነት ተሰኪምካ፣ ንኤረይ ብምሉእነትን ዓወትን ዛዚምካ። ሎሚ ብመስዋእትኻ ኣይንጉህን ኣይንሓዝንን፣ ክብርን ሓበንን ይስምዓና ኣብ ዘለኻዮ ቅሰን። ሸቶኻ ክንወቕዖ ተበጊስና ኣሎና፣ ሕድርኻ ተረኪብና ክንትግብሮ ኢና። ወትሩ ትዝከር ኣብ ልቢ ኩልና፣ ንልምኖ ንፈጣሪ ብየማኑ ከንብረልና። ንስድራ ቤትን መላእ ህዝቢ ኤርትራ ጽንዓት ይሃብኩም ይሃበና ብሓበራ። ነባሪ ታሪኽ እምበር ነባሪ ህይወት የለን። ታሪኽካ ክውረስ እዩ ብዋርሳይ ዋርሲት ተሓበን። ዘለኣለማዊ ዝኽርን ክብርን ንሰማእታትና። ዓወት ንሓፋሽ። የቐንየልና ብጻይ ኤርምያስ። ካብዚኣ ቀጺልና ካብ ቤተሰብ ሓፍትና ኣዜብ ጸሃየ፣ ድሕሪኡ ኸኣ ጽገረዳ በርሀ ከስምዓና እየን ማለት እዩ። ኣዜብ ጸሃየ እንድሕር ኣሊኺ። ከመይ ውዒልኩም? እንታይነት ናይ ሚኒስተር ወልደሚካኤል ኣብርሃ ብዓቢኡ ሙሉእ ዓለም ገሊጽዎ እዩ። ንሕና ከም መቕርብ ቤተሰብ፣ ከም ቤተሰብ መን ነይሩ ክንብል እንተኾይንና፣ ንዓና፣ ኣነ ከም ጓል ጸሃየ ኣብርሃ ዓንደሚካኤል፣ ኣቦይ፣ ሓወይ፣ ዕርደይ እዩ ነይሩ። ብዘይ ኣድልዎ ንኹሉ ቤተሰብ ማዕረ እዩ ነይሩ። እዚ ግን ብመቕርብ ጥራይ ዝምልከት ኣይኮነን። ኣነ ንዓይ ንምሉእ ስድራይ ዝሃቦ ፍቕሪ ምስ ምሉእ ህዝቢ ኤሪትራ፣ ምስ ኩሉ ተደጋገፍቲ ቃልሲ ኤሪትራ ብማዕረ ስለ ዘማልኦ። ስለዚ ኩላትና ክብረት ሃገር ዝቐበርና ኢና እሞኒ ንኹላትና ጽንዓት ይሃበና። ሓርበኛ ኣይነብርን እዩ፣ ታሪኽ እዩ ዝውረስ። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። የቐንየልና። ካብዚኣ ቀጺላ ጽገረዳ በርሀ ኸኣ ካብ ቤተሰብ ከተስምዓና እያ። ሰላም ኩላትኩም ብጾት፣ ከመይ ውዒልኩም? መጀመርታ ኣነ እኳ ክገልጾ ከምቲ ኩላትኩም ካባይ ንላዕሊ ኢኹም ትፈልጥዎ፣ ብጻይ ብርሃነ፣ ኣብ ከምኡ እውን ብጻይ ኣለምሰገድ ኩሉ ታሪኽ ገሊጽኩሞ፣ ካብኡ ዝዓቢ የለን። ኣነ ነኮይ ብታሪኽ እየ ዝፈልጦ። ኣደይ መጀመርታ ኣብ መርዓ ናታ ወልደንኪኤል ኣብርሃን ጸሃይን ኣብርሃን ተኣሲሮም ኢላ ትዕለኒ። ክንደይ ምቕጥቃጥ ከም ዝነበረ፣ ክንደይ ታሪኽ ከም ዝሓለፈ ብታሪኽ እየ ዝፈልጦ። ነኮይ ኣነ መጀመርታ ግዜ ኣብ ቲራቮሎ እየ ዝቕመጥ ነይረ። ድምፂ ሓፋሽ ሓንቲ ጎረቤትና ሰሚዐን ወልደንኪኤል ኣብርሃ ዝዛረብ ኣሎ እሞ ኪዲ ነዴኺ ንገርያ ኢለናኒ። ኣነ ኸኣ ንእሽተይ ነይረ እንዳጎየኹ ማዕጾ ከፊተ ነደይ ዓው ኢለ ወልደንኪኤል ኣብርሃ ዝዛረብ ኣሎ ድምጺ ሓፋሽ ኢለያ። ሽዑ ኣብቲ ገዛውትና ቲራቦሎ እንዳ ወተሃደር ገለ እዩ ነይሩ። ኣደይ ሽዑ ብኢደይ ሒዛ ዓጽያትኒ። ድሕሪ ሕጂ እዚኣ ወልደንኪኤል ኣብርሃ ዝበሃል ከይትዛረቢ ኢላትኒ። ብድሕሪኡ ኣነ ተዛሪበ ኣይፈልጥን እየ። ዳሕራይ ኣብ መወዳእታ ብታሪኽ ይሰምዕ ነይረ ማለት እዩ። እንዳዓበኻ እንዳደበምካ 97 ኣስመራ ንመርዓ ኢለ ምስ ከድኩ ንመጀመርታ ግዜ ንወልደንኪኤል ኣብርሃ ሽዑ እየ ተፋሊጠዮ። ምስ ተፋለጥክዎ ኣጋጣሚ መርዓ ክጸንሕ እንዳበልናዮ ድሕሪ ክልተ ሰሙን ከኣ ንጀርመን ተሳሒቡ ከይዱ። ድሕሪ ዕድል ኣይገበርኩን መርዓይ ኣይወዓለን ማለት እዩ። መሊሰ ን10 ዓመት ጸኒሐ ረኺበዮ። እታ ናይ መወዳእታ ግን ዘስተማቐርክዋ እዚኣ ኣብ ሳምር ዓሙስ ነይሩ። ብጣዕሚ የዕሊልና፣ ጽቡቕ ግዜ ኣሕሊፍና። ህዱእ እዩ። ኣደይ ዓው ኢላ ትዛረብ፣ ከምቲ ብጾቱ ክብልዎ ዝጸንሑ፣ ኣቲ ጋንሽ ቀስ ኢልኪ ተዛረቢ፣ ህድእ በሊ ይብላ ነይሩ። ትዛረብ ከላ ክንሕለፍ ከለና ብጣዕሚ ህዱእ ዓይነት እዩ ነይሩ። እዚኣ ግን ሓንቲ ከኣኒ ሓደ ምሳና ዝኸደ ነይሩ ዓርክና ንወልደንኪኤል ክረኽቦ ሓቲቱ። እዚ ታሪኽኩምሲ ክድገም ድዩ? እዚ ታሪኽኩምሲ እንታይ ደይጽሓፍ? ታሪኽኩም ደይትገልጹ? ሽዑ ወልደንኪኤል እንታይ ኢልዎ? እዞም ናይ ደገ እዛ ዘረባ እዚኣ ግደፍዋ። እዞም ናይ ደገ እዛ ዘረባ እዚኣ ትደጋግምዋ ኣለኹም። ታሪኽና ይስነድ ይጽሓፍ ድማ። ኩሉ ግዜ እዮም ብጾት ዝመጹና። ታሪኽ ከኣኒ ተደጊሙ እዩ፣ ይድገም ኣሎ። ደቅና ደቂ ደቅና ደጊሞም። እዛ ዘረባ እዚኣ እዛ ናይ ደገ ክትገድፍዋ ኣለኩም። እንድሕር ክኢልኩም ኣብቲ ደለኹሞ ተወደቡ ስርሑ ኢሉ ሽዑ ንዓይ ከኣ ሓቲቱኒ። ቨርጂንያ ቀደም ነይሩ ይመስለኒ። ይፈትዋ እታ ቦታ እሞ ትኸዲ ዲኺ ትሕወስዮም ዲኺ ኢላ እዚኣ ኣይትፈልጥ ናይ ኣቦይሲ ካባይ ንላዕሊ ብጾት ኢኹም ትፈልጥዎ ታሪኽኩም ገሊጽኩሞ ኢኹም። ብምሉእ ኣብ ዋሽንግቶን፣ ቨርጂንያ፣ ሜሪላንድ ብጣዕሚ ኢና ነመስግነኩም። ንሕና ጥራሕ ኣይኮነን፣ ናይ ኩላህና እዩ። ወልደንኪኤልሲ ከም ብጾት፣ ከምቶም ዝሓለፉ ብጾት ይሓልፉ። ናብኦም ይኸዱ። እታ ዝፈትዋ ናጽነት ኣምጺእዋ እዩ። ኣብታ ዝፈትዋ ናጽነት ከኣ ስለ ዝኸደ ንዓና ጥራሕ ኣይኮነን ገዲሉና፣ ብምሉእ ኤርትራ እዩ። ብምሉእ ኤርትራ ከኣ ጽንዓት ኩሉ ግዜ ከኣ ኣብ መትከልና ታሪኽ ነዚ ከምዚ ጌርኩም ኣኽቢርኩም ንዓና ጸዊዕኩም ታሪኽ ናይ ሓወቦና ናይ ኣቦና ከምዚ ጌርኩም ብምግላጽኩም ነመስግነኩም። ክብረት ይሃብኩም። ብሽም ስድራ ቤት ናይ ወልደንኪኤል ኣብርሃ ከመስግነኩም እፈቱ ኣነ። የቐንየልና፣ የቐንየልና። የቐንየልና። ጽንዓት ንምሉእ ቤተሰብ፣ ካብዚ ቀጺልና ንምሉእ ህዝቢ ኤርትራ እውን፣ ካብዚኣ ቀጺልና እቲ ናይ ቡክ ሳይኒን ወይ ናይ መጽሓፍ እንታይ ሽሙ ክህልወና እዩ ማለት እዩ። ቅድሚኡ ግን ብዝክረ ሰማእታት ክንዓጽዎ ኢና እሞ እዚ መደብ ድሕሪኡ ዕድል ክወሃብ ማለት እዩ። ብክልቲኡ ወገን እቲ ክስታይ ክንፍርሞ እቲ መጽሓፍ ማለት እዩ። እሞ ንዝክረ ሰማእታት ኩልና ሓፍ ንበል። 1970 ክሳብ 1973 ኣብ ሙኒክ፣ ኑረምበርግ፣ ፓቪያን ቦሎኛ ዝተቓምዐ ኣርባዕተ ጉባኤታት ኤርትራውያን ተምሃሮ ሰራሕተኛታትን ኣብ ምውዳብ፣ ኣብ ምምራሕን ኣብ ምእላይን እቲ ውሱን ዝነበረ ምንቅስቓስ ሰፊሑ ህዝቢ ክውደብን ክነቅሕን፣ ከምኡውን ውዳበታትን ጽልዋን ናይቲ ውልዶ ቅኑዕ መስመር ህዝባዊ ሓይልታት ንምስፋሕ መሪሕ ተራ ዝነበሮ ብጻይ እዩ። ብጻይ ወልደሚካኤል ኣብ ወርሒ ሚያዝያ 1974 ዝስለፍ ናብ ሜዳ ምስ ወጸ፣ ኣብ ገረግር ኣስመራ ናይ ሰለስተ ወርሒ ታዕሊም ድሕሪ ምቕሳም፣ ኣብ ህዝባዊ ምምሕዳር ተመዲቡ። ክሳብ 1979 ድማ ሓላፊ ከባቢ ሽዱሽተ ከባቢ ኣስመራ ኮይኑ ኣገልጊሉ። ኣብ 1979 ኣብ ዝተቓንዐ መስራቲ ጉባኤ ማሕበር ሰራሕተኛታት ኤርትራ ከኣ ኣቦ መንበር ኮይኑ ተመሪጹ። ክሳብ 1987 ድማ በዚ መዝነት እዚ ኣብ ውሽጢ ሃገርን ወጻእን ሰሪሑ። ጎኒ ጎኒ እዚ ኣወሃሃዲ ናይተን ኣብ ወጻኢ ዝነበራ ጨናፍር ህዝባዊ ማሕበራት ብምዃን ኣብ ምሕያል ውዳቤታትን ምንቃሕ ዜጋታትን ልሉይ ኣበርክቶ ገይሩ። ብድሕሪ እዚ ካብ 1987 ክሳብ 1991 ጸሓፊ ማእከላይ ቤት ጽሕፈት ክፍሊ ህዝባዊ ምምሕዳር፣ ካብ ሰነ 1991 ክሳብ ታሕሳስ 1994 ሓላፊ በዓል መዚ ወደባትን መጓዓዝያ ባሕርን፣ ካብ ጥሪ 1995 ክሳብ ነሃሰ 1997 ኣመሓዳሪ ዞባ ማእከል፣ ካብ መስከረም 1997 ክሳብ ሕዳር 2000 ኣምባሳደር ኤርትራ ኣብ ጀርመን፣ ካብ ታሕሳስ 2000 ክሳብ ለካቲት 2003 ኣመሓዳሪ ዞባ ደቡባዊ ቀይሕ ባሕሪ፣ ካብ መጋቢት 2003 ክሳብ ግንቦት 2014 ሚኒስተር መጓዓዝያን መራኸቢታትን፣ ካብ ሰነ 2014 ክሳብ ዕለተ መስዋእቱ ድማ ሚኒስተር ዞባዊ ምምሕዳራት ኮይኑ ብኣርኣያነት መሪሑን ኣገልጊሉን። ብጻይ ወልደንኪኤል ኣብዚ ኣብ ምምጻእ ናጽነት፣ ኣብ ምኽባር ልኡላውነትን ህንጸት ሃገርን ዘሕለፎ ልዕሊ ሰለስተ ርብዒ ካብ ዕምሩ መደባት ኣብ ምውጻእ፣ ኣብ ምክትታልን ኣብ ምትግባርን ብፍሉይ ዝልለ ሓርበኛ እዩ ነይሩ። ኣብ ቀዳማይን ካልኣይን ውድባዊ ጉባኤታት ኣባል ማእከላይ ሽማግለ ህዝባዊ ግንባር፣ ኣብ 1994 ኣብ ዝተቓንዐ ሳልሳይ ውድባዊ ጉባኤ ድማ ኣባል ማእከላይ ባይቶን ሃገራዊ ባይቶን ኮይኑ ዝተመርጸ ተጋዳላይ ወልደንኪኤል ኣብርሃ፣ ኣብ ወርሒ ጥቅምቲ 1993 ብስርዓትን ወግዕን ህዝባዊ ግንባር ሓርነት ኤርትራ ምስ ብጸይቱ ተጋዳሊት ልኡል ሃብተ ቃል ኪዳን ዝኣሰረ በዓል ሓዳርን ኣቦ ሰለስተ ውሉዳትን እዩ። ኣብ ወርሒ ሕዳር 2007 ኣብ ዝሃቦ ቃለ መሕትት ብጻይ ወልደንኪኤል፣ ኣነ ኣብ ህዝባዊ ግንባር ምስ ተጸንበርኩ እየ ዝያዳ ተማሂረ፣ ምስቶም ኣብ ኩሉ መዳያት ቃልሲ ዝነበሩ ብጾት ሓደ ክመስል ዝኸኣልኩ። ኩሉ ጠንቂ ኣፈላላይ ዝኸውን ትሕተ ሃገራውነት ኣወጊድካ፣ ኤርትራን ኤርትራውነትን ከም ናይ ሓባር ማእከል ጌርካ ክትቃለስን ከተቃልስን ምኽኣል ናይ ዝበዝሐ ኣባል ዘይዘልቕ ዕጥቂ ስለ ዝነበረ፣ ኣብ ናይ መወዳእታ ሸቶ ክብጻሕ ተኻኢሉ ክብል ንክብርታት ህዝባዊ ግንባርን ዝተቓለሰሉ ዕላማን ብወርቂ ቀለም ሰኒድዎ ይርከብ። ተጋዳላይ ወልደንኪኤል ኣብርሃ ብልዑል ፍቕርን ተወፋይነትን ሙሉእ ዕምሩ ስለ ህዝብን ሃገርን ተበጅዩ ከገልግል ድሕሪ ምጽናሕ፣ ብዘጋጠሞ ሕማም ኣብ ውሽጢ ሃገርን ወጻእን ሕክምናዊ ናብዮት ክግበረሉ ድሕሪ ምጽናሕ፣ ብ24 ግንቦት 2025 ተሰዊኡ። ሎሚ 27 ግንቦት 2025 ድማ ክቡር ፕረዚደንት ኢሳያስ ኣፈወርቂ፣ ላዕለዎት ሰበስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ቤተሰቡን መቓልስቱን ኣብ ዝተረኽብሉ፣ ኣብ መካነ መቓብር ሓርበኛታት ኣስመራ ብክብ ዝበለ ስነ ስርዓት ሓመድ ኣዳም ለቢሱ። ከምዚ ዝበለ ክቡር ብጻይ፣ ዓቢ ካድርን በሊሕ መራሕን ኣብ እንፋነወሉ ዘለና ህሞት፣ ከም ስድራ ቤት፣ ፈተውቲ፣ መቓልስቲ፣ መሳርሕትን ሃገራውያንን ከቢድ ሓዘን ዝስምዓና ንቡር እዩ። ይኹን እምበር፣ ሕጊ ተፈጥሮ ስለ ዝኾነ፣ ንብዓትናን ሓዘንናን ንውሽጥና ጌርና፣ ኣብ ዝተዋህቦ ዕምሪ ስለ ባንዴራን ሪምን ዝገበሮ ብኣርኣያነት ዝጥቀስ ሞያን ኣበርክቶን ብሓበን እናስተንተንና፣ ከምኡውን ንዝተሰዋኣሉ ዕላማ ኣብ ምዕራፉ ንምብጻሕ መብጽዓና እናሓደስና፣ ሰላም ዕረፍ ብጻይ እናበልና ንሰናበቶ ኣለና። መንግስቲ ኤርትራ፣ ህዝባዊ ግንባር ንዲሞክራስን ፍትሕን ብመስዋእቲ ገዲምን ውፉይን ተቓላሳይን ኣብነታዊ መራሕን ሚኒስተር ዞባዊ ምምሕዳራት ወልደንኪኤል ኣብርሃ ዝተሰምዖ መሪር ሓዘን እናገለጹ፣ ንመላእ ህዝቢ ኤርትራ ከምኡውን ንስድራ ቤቱን መቓልስቱን ጽንዓት ይሃብኩም፣ ጽንዓት ይሃበና እዩ። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ።